ጓል ትረኽቦ ኣብ ሓቂ ዝተመርኮሰት ትርኻ መበል 15 ክፋል ወትሩ ረቡዕ ጸሓፍን ተራኸን መምህር ደሴ ገብረ ኪዳን ወዲ ሕቡር ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ መበል 14 ክፋል ይኾና ነተን ገንዘብ ክትከፍለን ሰሙን ዕድል ተዋሂብዋ ከም ዝነበረን መዓልትን ከልብን ከይጸዋዕኻዮም ይመጹ ከም ዝበሃል እታ ንዮሃና ተዋሂባታ ዝነበረት ሰሙን ክትውዳእ ሓንቲ መዓልቲ ተሪፍዋ ከም ዝነበረን እታ ተሪፋ ዝነበረት መዓልቲ እውን ከም ኣሕዋታ ደበኽ ከም ዝበለትን ዮሃና ኣብቲ ዝተባሃለቶ $3,000 ኣብቲ ዝተባሃሎ ዕለት ስለ ዘይከፈለት ከም ንዕዳጋ ዝተቐረበት በጊዕ ኣውደ ዓመት ክሸጥዋ ይዋጎይላ ከም ዝነበሩን ሃንደበት ቴሌፎን ናይቲ ሒዝዋ ዝነበረ መንእሰይ ከም ዝተደወለትን ኣብጽሕኤ ገዲፈኩም ነይረ። ሎሚ ድሮ ረባዕ ኣኺሉ ከዓ ብሩኽ ቅንያት ናጽነት ይግበረልና እናበልኩ መበል 15 ክፋል ሒዘልኩም መጽ ኣለኹ። ኣምላኽ ጸድፊ ይፈጥር እሞ መዳይቦ ይገብረሉ ከም ዝበሃል እቲ ነቲ መንእሰይ ዝደወለሉ ኣብ ከረን ዝነብር መሳርሕቱ ብኤርትራ ዝኸፈሉ ዝቕበል ኮይኑ ይሆና ከም ዝኸፈለት ሸገራብ ክሰድዋ ምዃኖም ደው ኢሉ ሓበሮም። ሽዑ እቲ መንእሰይ ብትዕቢ ዝተሓወሶ ኣዘራርባ ኣትቖልዓ ተኸፊሊክ ስለ ዘሎ ጽባሕ ንሸገራብ ክትከዲ ኢኺ በላ ንዮሃና። ዮሃና እቲ ተደዊኑ ዝነበረ ቸኮሌት ገጻ ብተሓጓስ ባና ውልዕ በለ እሞ ኣእዳዋ ኣልዕል ኣቢላ ብምዕታብ ተመስገንካ ፈጣሪ እናበለት ነቲ ኩሉ ዝገብር ኣምላኽ ኣመስገነቶን ወደሰቶን። ጽባሒቱ ዮሃና ካብቲ ዝነበረቶ ምቑሕ ወፂያ ኣብ ሸገራብ ምስ ደቂ ዓዳ ተራኸበት። ቴሌፎን ከምዳ ሰይጣን ኣምፂኣ ለሚና ደው ኢላ ከዓ ነዲኣ ካብቲ ዝነበረቶ መጻወድያ ወፂያ ምስ ደቂ ዓዳ ኣብ ሸገራብ ከም ዘላ ነገረታ። ኣደ ዮሃና ማራ ተሓጐሳ እሞ ንጓለን ገዛኣ ክትምለስ ኣምሪረን ለመናኣ። ዮሃና ግን ብፍጹም ክትምለስ ከም ዘይትኽእል ነዲኣ ነገረታ። እንተኾነለይ ዓዲ ሰብ ይኣቱ እሞ ውዕለትኪ ይኸፍለኪ ይኸውን፣ እንተዘይኮነለይ ከዓ ኣብ ሱዳን እናሰራሕኩ ቁሩብ ይሕግዘኪ ኣትደይ ማዕረይ ኢላ ተፋንወታ። ናብራ ኣብ ሸገራብ ኣዝዩ ከቢድ ስለዝኾነ እተን ገበርቲ ሰናይ ዝቡኻ መቑነን ክምብራኻ ስለ ዘይክእላ ወይ ዝሕግዘካ ሰብ ክህልወካ ኣለዎ ወይ ከዓ ከብድኻ ክትዕንግል ብሕሱር ስራሕ ነብስኻ ሓሲምካ ክትሰርሕ ኣለካ። ነገር ከምዚ ስለ ዝኾነ ከዓ ዮሃና በተን ዝብዋ ክትናበር ስለ ዘይከኣለት ዝሕግዛ ሰብ ውን ስለ ዘይነበራ ብኣዝዩ ውሑድ መሃያ ንመዓልቲ እናተኸፈለት ኣብ ሓንቲ ቤት ሻሂ ክትሰርሕ ተገደደት። ኣብታ ቤት ሻሂ ንክልተ ወርሒ ድሕሪ ምስራሕ እቲ ህይወት ለውጢ ስኢናትሉ ድኻም ጥራይ ኮይኑዋ ገዲፋቶ ንኻርቶም ክትኣቱ መደበት። ካብ ሸገራብ ከዓ ምስቶም ካብ ሸገራብ ዘበግሱ ሰንሰርቲ ከም ሰባ ብለይቲ ካብ ሸገራብ ናብ ሓጀር ተበገሰት።
ዝኸበርኩምን ዝኸበርክንን ተኸታተልቲ ናይዛ ትረኻ መበል 15 ክፋል ነዚ ትመስል ኣብዚ እውን ትውድእ ኣብ ዝመጽእ ሰሙን መበል 16 ክፋል ሒዘልኩም ክሳብ ዝመጽእ ብሩኽ ናጽነት ቅንያት ናጽነት ሰላም ዘለዎ እግበረልና እናበልኩ ከምቲ ልሙድ ሓገዝኩም እናተጸበኹ ሎሚ ኣብዚ ዝገድፈኩም ሰናይ ሰሰናዩ